መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ናይ TCM ቪድዮ ሰሪሐ ነይረ፣ እሳ ረኣይዋ፣ ብዛዕባ ቻይኒዝ ሜዲሲን ማለት እዩ፣ ትራዲሽናል ቻይኒዝ ሜዲሲን ማለት እዩ TCM። ሕጂ ከዓ ብቐሊሉ ንሕና ኣብ ገዛና ክንጥቀመሉ ንኽእል ክነግረኩም ይደሊ። ኣነ ንባዕለይ ፈቲነየ፣ ጽቡቕ ተመክሮ ስለ ዝገበርኩ፣ ንብዙሓት ሰባት ከዓ ክሕግዞም ዝኽእል እዩ ስለ ዝበልኩ ከምጻልኩም ይደሊ። ብጠቕላላ ዝኾነ ሰብ ብድሌቱ ገዚኡ ክጥቀመሉ ይኽእል እዩ። ሓደ ሓኪም ናይ ግድን ኣየድልየካን እዩ። ከም መግቢ እዩ ዝቑጽር፣ ከም ሳፕሊመንት ክትብሎ ትኽእል ኢኻ፣ ተወሳኺ ነቲ መግቢ ትበልዖ መዓልታዊ ማለት እዩ። ግን እሱ ወሲድካ ከዓ ከኒናታት ካልእ እንድሕር ኣዚዞምልካ ኣየድልየካን ማለት ከዓ ኣይኮነን። እዚ ክንፈልጦ ኣለና። ከም ነቲ ነብስኻ ግን ይሕግዞ እዩ ኣብ ዝተፈላለየ ሕማማት ወይ ዝኾነ። ክነግረኩም እየ እንታይ እንታይ ከም ዝጠቕመካ። ከምኡ ከዓኒ ዝኾነ እንድሕር ተረዲእኩም ዘይተሰማማዓኩም፣ ውፅኣት ድዩ ገይሩልኩም ገለ፣ ክስታይ ክትቅንስዎ ወይ ክትሓድግዎ ኣለኩም ማለት እዩ። ግን ንዓይ ክሳብ ሕጂ ዓመት ገይረ ኣለኹ ካብ ዝፍትኖ ዝተፈላለየ፣ ካብኡ ብጣዕሚ ፅቡቕ ተሰሚዐኒ ክትብሎ ትኽእል ኢኻ። ድማ ከዓኒ እንድሕር ኣብ ጥኑሳት ወይ ዘጥቡባ ዘለዋ ወይ እዚ ብዝሒ ደም ዘለካ፣ ያ ናይ ዝኾነ ደም ከዓኒ ከምዚ እንድሕር ፀገም ኣለካ፣ እዚ ታሕቲ ወይ ላዕሊ ክስታይ እንድሕር ኣለካ፣ እዚ ብሉድድሩክ፣ ብዝሒ ደም ወይ ታሕቲ እንድሕር ኮይኑ፣ ኣብኡ ኸማን ምጥንቃቕ ኣገዳሲ እዩ። ወይ ኦፕሬሽን ኣብ ቀረባ ግዜ እንድሕር ጌርካ ኸማን ክትማኽር ሕሸካ ምስቲኦም ክኢላታት ናይ ከምኡ ሃይል ፕራክቲካ ተማኺርካ ከዓ ክትወስዶ ወይ ክትሓድጎ ትኽእል ኢኻ። እሱ እቲ ሰብ ክነግረካ ሓይሽ፣ እቲ ክኢላ ማለት እዩ። ኖርማል ህይወት እንድሕር ወላ ሓደ ከኒናታት ገለ ዘይትወስድ ኣለኻ ፀገም የብሉን። ከኒና እንድሕር ትወስድ ኣለኻ ከማን ምስቲ ከኒናኻ ይኸይድ ድዩ ኣይከይድን ክትሓትት ሕሸካ። ኣገዳሲ ኣብ ከምዚኢታት ከዓ ኣብ ኢንተርኔት ዝተፈላለየ እዩ ዘሎ። እቲ ኳሊቲ ላዕሊ ፅቡቅ ክኸውን ኣለዎ። ዝቑኢልካ ቪታል ፒልስ ኢልካ ኣብ ዝኾነ ዘይምግዛእ። ኣነ እቲኣ ዝብለኩም ፅፍፍቲኣ ፍሉጣት እዮም። ካብቲኦም ዝበለፁ ኣብ ጀርመን ዝሸጥዎ እዮም ክትብሎም ትኽእል ኢኻ። ቁፅሪ ሓደ እዮም። ኣብ ታሕቲ እቲ ሊንክ ሓድገልኩም እየ ተገዳስነት እንድሕር ኣለኩም። ሕጂ ግን እቲአን ክስታይ ክነግረኩም እየ፣ እቲአን ሰለስተ ክነግረኩም እየ ሎሚ። ሽዑ ክሪኦ እየ፣ እንድሕር ደስ ኢልኩም ወይ ተገዲስኩምሉ ክንቅፅሎ ኢና። ብዙሕ እዩ ዘሎ። ኣብ በብሰለስተ ድየ በብክልተ ከምፃልኩም እየ ማለት እዩ። እቲኣ ቀዳመይቲ ራይቺ፣ ራይቺ እያ ትበሃል። ኣብ ታሕቲ ክፅሕፈልኩም ይኽእል እየ፣ እንድሕር ተገዳስነት ኣለኩም ንገሩኒ። ከመይ ዝፀሓፍ ራይቺ ፒልስ፣ ቪታል ፒልስ ፍልጥቲ እያ፣ ካብቲአን ፍሉጣት እየን እዚአን ሰለስተ ዝነግረኩም ዘለኹ። እዚ ከዓ መኣስ እዩ ፅቡቕ? ኣለርጂ እንድሕር ኣለካ፣ ኖይሮዳሚትስ፣ ኣለርጂ፣ ብሮንሺትስ፣ ኣስትማ፣ ሆይሽኑፕፍን ዝበሃል፣ እዚ ኩሉ ናይ ኣለርጂ ዝኾነ ምልክት ኣለርጂ ብጠቕላላ ብዙሕ እንድዩ ዘሎ። እሱ ሕጂ ብጣዕሚ ሓጋዚ እዩ ነቲ ኢሙን ሲስተም ናትካ ከስተኻኽሎ። ወይ ድማ መግቢ ገሊኡ ዘይሰማማዓካ እንድሕር ኮይኑ፣ ፕሶይዶ ኣለርጂ ዝበሃል ማለት እዩ። ናሩንግስሚትል ኡንቨርትሬግሊሽካይት ይበሃል ብጀርመን። እቲ ዝኾነ ፍሉይ መግብታት እንድሕር፣ እዚ ኸማን ፅቡቕ እዩ። ኣባና እኳ ከምኡ ብዙሕ ሰሚዐ ኣይፈልጥን እየ፣ ግን ኣብ ፃዓዱ ብዙሕ ከምኡ ኣሎ እዚ ፕሶይዶ ኣለርጂ። ኣብ ሓበሻ እንድዒ ኣጋጢሙኒ ኣይፈልጥን እዩ። ወይ ድማ ዝኾነ እዚ ናይ ብሮንሺትስ ከዓ ከምዚ ዝበልክዎ ፀፀኒሕካ ትስዕል እንድሕር ኮንካ፣ ወይ ድማ ብዙሕ ያ ጡፍ ክትብል እንድሕር ኣለካ፣ ኣብኡ ከምኡ ከማን ይሕግዘካ እዩ። ከምዚ ዓኽታ ድዩ ዝበሃል፣ ዓኽታ እንድሕር ኣለካ፣ ወይ ሆርሞን፣ ናይ ሆርሞን ሽግር እንድሕር ኣለካ፣ ሆርሞን ሬጉሊሩንግ ይበሃል። ልብኻ፣ ሄርዝ ክራይስላውፍ፣ ኣዞ ናይ ልቢ ዝኾነ ዘይስተኻኸለ ሕማማት እንድሕር ኣለካ ከማን ይሕግዞ እዩ። ከምዚ ዝብለኩም ዘለኹ ከም መግቢ እንድዩ፣ ግን ንከምዚኢታት ይሕግዞ እዩ። እቲ እዚ ቃንጥሻ ወይ ቃንጥሾ ብትግርኛ፣ እሱ ኣብ ናቱር ከማን ይርከብ እዩ። እዚ ከዓኒ ግን ከመይ ኢኻ ትገዝኦ? ኣብቲ ዱካን፣ እዚ ታሕቲ ዝሓድገልኩም ኦንላይን ማለት እዩ። ከም ሓደ ፑልቫ እዩ። ሽዑ ናብ ከኒና ዝለወጥዎ ማለት እዩ። ሽዑ መዓልታዊ ክንደይ ክትወስድ ከም ዘለካ ኣብኡ ፅሑፍ ኣለካ፣ ኣየናይ ከም ትእዝዝ እያ። ኤክስትራክት፣ እቲ ኤክስትራክት ክትገዝኡ ፈትኑ። ናይ ሓንቲ፣ ንኣብነት ዝተፈላለየ እዩ ዘሎ። እቲኣ ኤክስትራክት ምስኣ እንተላታ እቲ ብሉፅ ብርቱዕ ዶሲስ፣ ጽቡቕ ዶሲስ ዘለዎ እዩ። እሳ ከዓ ቁሩብ ክብር ትብል እያ፣ ግን ንነዊሕ ጽቡቕ ከካይደካ ይኽእል እዩ። ውፅኢቱ ከዓ ክትረእዮ ኢኻ ቀልጢፍካ ማለት እዩ። መዓስ ኢኻ ክትወስዶ ዘለካ፣ ክንደይ ኢኻ ክትወስድ ዘለካ፣ ብነናቱ ኣብኡ ከማን ወይ AI ከማን ክትሓትት ትኽእል ኢኻ ማለት እዩ። ክሳብ ክንደይ ክትወስድ ኣለካ መዓልቲ፣ ግን ብቁሩብ ብጎደሎ ከማን ክትጅምር ትኽእል ኢኻ። ይሰማምዓኒ ድዩ ኣይሰማምዓንን፣ ተረዲኹምኒ? ኣርባዕተ ክትወስድ ኣለካ እንድሕር ኢሎምካ፣ ካብ መጀመርያ ኣርባዕተ ክትወስድ ኣየድልየካን እዩ። ቀስ ኢልካ መጀመርያ ክልተ፣ ጽንሕ ኢልካ ከዓ ወይ ድማ ክልተ እንድሕር ኢሎምካ ሓደ ጥራይ ትወስድ መጀመርያ፣ እተን መጀመርያ መዓልቲ፣ ሽዑ ናብ ላዕሊ እንዳወሰኽካዮ ትኸይድ ማለት እዩ። ከምኡ እዩ ዝበለጸ፣ መታን ክትፈልጥ፣ ቅያር ፈጥረልካ ኣሎ ድዩ፣ ይሰማምዓካ ድዩ፣ ምሽ ኣለኩም? ካልእ ከዓኒ ዝኾነ ናይዚ ትሮምቦዝ ወይ ድማ እዚ ቱቦታት ናይ ደም መሕለፊ ኣብ ከምኡታት ከማን ሽግር እንድሕር ኣለካ፣ ሽላግ ኣንፋል እንድሕር ነይርካ፣ እዚ ሃርት ኣታክ ዓይነት እንድሕር ነይርካ፣ ሃርት ኢንፋርክት እንድሕር ነይርካ፣ እሱ እዩ ከማን ጽቡቕ እዩ። ወይ ድማ እቲ ናትካ ደም እንድሕር ቀልጢፉ ይረግእ ኮይኑ፣ ምሽ ኣለኩም፣ ከምዚ ኮለስተሪን ከማን እንድሕር ኣለካ፣ ኣብ ከምኡ ከማን ይሕግዘካ እዩ። እዚ ኩሉ ዝብለኩም ብዙሕ ቃላት ስለ ብትግርኛ ዘይፈልጦ ዘለኹ ይቕሬታ። ዝበለጸ ኣነ ብድብድቡ እንድየ ዝነግረኩም፣ እቲ ትግርኛ ናተይ እኹል ኣይኮነን ንከምዚ ቃላት። ኣብ AI ክትፍትሽዎ ሕሸኩም። እዚኣ ፒልስ እዚኣስ ንምንታይ እያ ኢልኩም መሊስኩም ፈትሽዎ። ኣነ ዝነግረኩም ዘለኹ ሰሚዕኹም፣ ምስኡ ከዓ ፈትሽዎ እያ። ከምኡ ከዓ ነርቨንላይደን፣ ከምዚ ነርቮስ እንድሕር ኮንካ ወይ ድማ ያ ቅሳነት እንድሕር ዘይብልካ፣ ከምዚ ሸገርገር ትብል እንድሕር ኮንካ፣ ድቃስ እንድሕር ኣቢካ፣ ዲፕሬሽን እንድሕር ኣለካ፣ ወይ ድማ ናብ ኣልዝሃይመር፣ ኣልዝሃይመር እኳ ነዊሕ ግዜ ቅድሚ ምምጻኻ ይርዳእካ እዩ፣ ክትርስዕ ትጅምር ድዩ፣ ብዙሕ ምልክታት ኣሎ ዝተፈላለየ፣ ካልእ መዓልቲ ከምጻልኩም ይኽእል እየ። ኣብ ከምኡ ኸማን ናይ ዝኾነ ነርቭን ሽግር ዘለካ፣ ፓርኪንሰን፣ ሙልቲፕል ስክለሮሲስ፣ ስክለሮዝ፣ እዚ MS ዝበሃል ትፈልጥዎ ትኾኑ፣ ከምኡታት እንድሕር ኣለካ፣ እዚ ብጣዕሚ ሓጋዚ እዩ። ፊብሮሚያል ኣልጊ ኸማን ንዕኡ ኸማን ይሕግዝ እዩ። ወይ ድማ ቦሬሊዮዝ፣ እዚ ከዓ ብክስታይ፣ እዚአን ክስታይ እዩ ዝተሓላለፍ፣ እንታይ ዝበሃል፣ እዚአን ኣብ በረኻ እየን ዝርከባ። ሽዑኡ እሰን እንድሕር ነኺሰናኻ ቦሬሊዮዝ ክሕዘካ ክእል እዩ፣ ንኣብነት እያ። እዚ ቃላት ግን ኩሉ ብትግርኛ ኣይፈልጦን እየ። ርእስኻ ኸማን ሚግሬነ፣ እዚ ርእስኻ እንድሕር 10 ግዜ ጸጸኒሑ ይሕመካ ኣሎ፣ ኣብ ከምኡ ኸማን ይሕግዘካ እዩ ማለት እዩ። ወይ ድማ ብጠቕላላ እንድሕር ረኽሲ ኣለካ ኣብ ነብስኻ፣ ጸጸኒሑ፣ ጸጸኒሕኻ ይስምዓካ ኣሎ። ረኽሲ እንድሕር ኣለካ ከዓ ትኽስ ትብል ትኽእል ኢኻ። ዝተፈላለየ ምልክት ኣለዎ። ረኽሲ እንድሕር ኣብ ነብስኻ ብቐጻሊ ኣብ ዝኾነ ከባቢ ኣብ ውሽጢ ድዩ ብደገ ዝርአ ኣሎ ብብዝሒ፣ ኣለና ኩላትና፣ ባይ ዘ ወይ፣ ረኽሲ፣ ኤንትሱንዱንግን እሱ እዩ ከማን እቲ ዝዓበየ ሽግር፣ ግን ኣይርዳኣናን እዩ፣ ተረዲእኩምኒ? እሱ ከዓ እዩ ዘድክመካ ወይ ነቲ ናትካ ኢሙን ሲስተም ዘባላሽው። ኣብ ካልእ ቪድዮ ገሊፀዮ ኣለኹ። ኣብዚ ምዕቡላት ሃገር ብብዝሒ ከምኡታት ኣለና እዩ ዝበሃል። እቲ ዝዓበየ ሕማም ከማን እሱ ኢታት እዩ ዝበሃል። ፐርከ ካብኡ ተበጊሱ ከዓ እቲ ካልእ ሕማማት ክስታይ ዝቃላዕ ማለት እዩ። ወይ ድማ እንድሕር ቃንዛ ኣለካ ከማን፣ ጸጸኒሑ ቃንዛ ኣለካ፣ ናይ ቃንዛ ከኒና 10 ግዜ ትወስድ ኣለካ፣ እዚ ከማን ይሕግዘካ ክእል እዩ። ድማ ከዓ ኣንቲባክቴርየል፣ ከምዚ ባክቴርዩም ብብዝሒ እንድሕር ኣለካ፣ ዘየድሊ፣ ገሊኡ ባክቴርየን ኣብ ነብስና ዘሎ ኣብ መዓንጣና ንኣብነት የድልየና እዩ። ገሊኡ ግን ጽቡቕ ኣይኮነን። ስለዚ እሱ ኢታት እንድሕር ኣለካ ከማን፣ ተረዲእካኒ? ሶ ኣብ ከምኡ ከማን ጽቡቕ እዩ። ሌበር ኡንድ ስትራለንሹትስ ከዓ ይብል ኣሎ። እዚ ስትራለንሹትስ፣ እዚ ራዲኤሽን ካብ ከምኡ ስኒ ይከላኸለልካ ማለት እዩ። ነቲኣ ሊቨር ከዓኒ፣ ነቲኣ ጸላም ከብዲ ከዓ ጽቡቕ እዩ ይበሃል። ሶ ኩሉ እዚ ፒልስ ኩሉ ግዜ ነናቱ ኦርጋን፣ ንመን፣ ናየናይ ኦርጋን እዩ ከዓ ብዝያዳ ዝሕግዝ ይብል ኣሎ። እዚኣ ከዓ እንታይ እያ? እዚኣ ራይቺ ቀንዲ ንልቢ፣ ንሳምቡቕ፣ ንሊቨር፣ እዚ ጸላም ከብዲ፣ ጉርንጉሪት፣ ሺልድሩዘ፣ ንሓንጎልካ ኤንድ ZNS፣ ሴንትራለስ ነርቨንሲስቴም፣ እቲ ነርቭ ናትካ ከዓ ሓንጎልና፣ ምሽ ኣለኩም? እቲ ቅሱናት ክንከውን ድዩ፣ ህድኣት ክህልወና ድዩ፣ ዘስተኻኽሎ ማለት እዩ። ወይ ድማ ቀልጢፍና ዲና ንሓርቕ፣ ቀልጢፍና ዲና ነርቨስ ንኸውን፣ ንሽግር፣ ንፈርሕ። እዚኢታት ሕጂ ኩሉ እዚ ኤሞሽንስ ኣብቲ ሴንትራለ ነርቨንሲስቴም ዝፍጠር እዩ። ሶ ከምኡ ዲና ወይ ቀልጢፉ ስትሬስ ይስምዓና ዶ ብዝኾነ ኩነታት? ኣሎራ እዚኣ ኣነ ራይቺ ኦዳ ራይቺ ያ፣ ኣነ ተጠቒመላ ኣለኹ፣ ዓመት ገይረ ኣለኹ። ከምዚ ዝብለኩም ዘለኹ ሰብ ኣማኺርኒ፣ ሓንቲ ክኢላ ቆጸራ ነይርኒ፣ ከምዚ ሕጂ ዓሚ እዩ ነይሩ። ብጣዕሚ ደስ ይብለካ፣ ብጣዕሚ ሓጊዝኒ። ኣብ መንጎ ኣቋሪፀዮ ነይረ፣ ኣይገዛእኹን ነይረ። ሕጂ ግን ያ ኣብዚ ቀረባ ግዜ ምስዚ ቫይታሚን ዲ፣ I don't know፣ ወርሒ ያ ዝሓለፈ ወርሒ 8 ድየ 9 ጀሚረዮ። ብጣዕሚ ውፅኢት ኣለዎ። ውፅኢት ኣብ ድቃስካ ከማን ይስምዓካ እዩ። ብጣዕሚ ደቂስካ እቲ ድቃስካ ከም ካልእ እዩ። ኣነ እንታይ ኣስተብሂለ፣ ካብ ኩሉ ሞር ኮንሰንትሬሽን፣ ነዊሕ ኮንሰንትሬሽን ክገብር ይኽእል። እዚ ኩሉ ካብ ዝገብሮ፣ ዝኾነ እንድሕር ሒዘ ሞር ኣተኪረ ኣብ ሓደ ጉዳይ ክሰርሕ ይኽእል ዝያዳ። እሱ ድዩ ሓጊዝኒ፣ እቲ ቫይታሚን D3 ድዩ ሓጊዝኒ፣ እንታይ እዩ ሓጊዝኒ ክብል ኣይክእልን እየ። ስለዚ ዝተፈላለየ ዝወሰድኩ፣ ኣብ መንጎ ግን ከዓ ኩሉ ሓዲገዮ ነይረ። ኣብዚ ሓጋይ ድዩ ገለ ሓዲገዮ ነይረ። ሶ ፈትንዎ ኢኹም፣ እቲ ውፅኢቱ ከዓ ረኣይዎ ኢኹም። ያ ንዓይ ሓጊዝኒ እየ ዝብል፣ ብኸምኡ ከዓ ክትፍትንዎ ደስ ይብለኒ። ዝፈተንኩሞ ከዓ ንገሩና ኢኹም፣ መታን ናይ ብሓቂ እቲ ሰብ ከዓ ክኣምን። ኣነ ወላ ሓደ ዝግዝኡ ገለ ክብለኩም ዘይኮንኩስ ይፈልጥ እየ፣ ኣብቲ ሕብረተሰብና ከምዚ ኣፍልጦ ብዙሕ የለን። ብኸምኡ ከዓ ኣነ ንባዕለይ ኣብዚ ቀረባ ዓመታት እየ ረኺበዮ። ስለዚ ቅድሚኡ ይሰምዕ ነይረ ኩሉ ግዜ፣ ግን ኣብዚ ዝሓለፈ ዓመት ወሲደዮ እምበር ቀደም ብምስማዕ ብምንባብ ገለ ነዊሕ እየ ዝፈልጦ፣ ልዕሊ 10 ዓመት ወይ ዝያዳ ከማን። ግን ኣነ ንባዕለይስ ኣበይኻ ትገዝኦ፣ መዓስ ኢኻ ትገዝኦ፣ ኣየናይ እዩ ዘድልየካ፣ ወላ ሓደ ኣፍልጦ ኣይነበረንን። ናብዚኣ ክኢላ ምስ ከድኩ ዘማኽሩ ኤክስትራ ከማን ኣለዉ ናይ ከምዚ እያ። ግን ባዕልኻ ከማን ተበጊስካ ክትፍትኖ ትኽእል ኢኻ። እንታይ ኣለዎ ፈትኖ። ኣብ ክንዲ ሎሚ ፅባሕ ቆፅራ ክወስድ እየ ትብል፣ ሓደ ወይ ክልተ ፈትን ካብዚ እቲ ዘድልየካ ማለት እዩ። እንድሕር ኣድልየካ እዚ ኩሉ ይስምዓካ ኣሎ ከዓኒ እያ። እዚአን ሕጂ ራይቺ፣ ሺታከ፣ ሚታከ ከዓ ብዙሕ ኣብ ዳርጋ ብዙሕ ሰብ እዩ ዝወስድን። ናይ ግድን እዚ ኩሉ ሕማማት ክህልወካ ኣለዎ ማለት ከ ኣይኮነን፣ ተረዲኻኒ? ንኸምኢታት ግን ያ ከይመጻካ ክስታይ ይገብር እዩ፣ ያ ይሕግዘካ እዩ። ወይ ድማ እንተለካ ከዓ የዝሕሎ እዩ፣ ጽቡቕ እዩ፣ በቃ ይሕግዞ እዩ። ምሕዋይ ድዩ ወይ ምዝሓል ይሕግዘካ እዩ፣ ተረዲኹምኒ? ኦኬ፣ ሽታከ ክቕጽል እየ። ሽታከ ከዓ ሕጽር ዝበለት እያ፣ ግን ንሱ ከማ ንብዙሕ እዩ ዝሕግዝ። ኣቴሮስክሌሮዝ፣ ኮለስተሪን፣ ብሉትሆክድሩክ፣ እዚኢታት ሕጂ ኩሉ ኣይፈልጡን እየ። ብሉትሆክድሩክ ጥራይ እዚ ላዕሊ እንድሕር ደም ብዝሒ ኣለካ ማለት እዩ። እቲ ካልእ ፈትሽዎ ኢኹም። እቲአን ኣስማትን በብሓደ ክጽሕፈልኩም እየ እሞ እንድሕር ሓቲትኩምኒ፣ ኦንዳን ንስኻትኩም ከዓ መሊስኩም ሪሰርች ግበሩ። እንታይ እዩ እዚ ማለት? መዓስ እየ ክወስዶ ዘለኒ ኢልካ ፈትሾ፣ ሽዑ ብትግርኛ ክመጻልካ ሕራይ። ኣትሪትስ፣ ሮይማ፣ ጊሽት። ኣትሪትስ ትፈልጥዎ ትኾኑ ኢኹም። ሮይማ ከማን ብኩሉ ሓደ እዩ። ጊሽት ከዓ ከምኡ ዝኣመሰለ እዩ። ናይ ኩሉ ናይዚ ኣዕጽምቲ ሕማማት ገለ ይሕመካ፣ ኣዕጽምትኻ ገለ ወይ ኣብ ቁሪ ድዩ ኣብ ገለ ይቀያየር። ተረዲኹም? እቲ ዝያዳ ይስምዓካ። እቲ ዌዘር ክቀያየር ከሎ እቲ ኣዕጽምትኻ ዝያዳ ይሕመካ ማለት እዩ። 10 ግዜ ከዓ ትኽስ ትኽስ ትብል እንድሕር ኮንካ፣ ስቕ ኢልካ ትደክም እንድሕር ኮንካ፣ በርን ኣውት፣ ከምዚ ልዕሊ ዓቕምኻ ኩሉ ስትረስ ይስምዓካ እንድሕር ኮይኑ፣ በቃ ሴንሲቲቭ እንድሕር ኮንካ፣ ከምዚ ድኻም 10 ግዜ ይስምዓካ ኮይኑ፣ እዚኣ ጽብቕቲ እያ። ሺታከ ብዙሕ ሰብ እዩ ዝወስዳ። ግሪፕ፣ እዚ 10 ግዜ ሰዓል እንድሕር ትሓምም ኮንካ፣ ወይ ዝኾነ ፊቨር ድዩ ገለ፣ ከምዚ እቲ ኢሙን ሲስተም ናትካ ጽቡቕ እንድሕር ዘየለ ብሓጺሩ፣ ጽቡቕ እዩ። ድማ ከዓ ንጸላም ከብድኻ ከማን ይሕልዎ እዩ። ንሚግሬነ ከማን፣ እቲ ሓንቲ ከማን ከምኡ ሚግሬነ ከማን ይሕግዞ እዩ። እንድሕር 10 ግዜ ርእስኻ ትሓምም ኮንካ፣ እዚኤን ከዓ ነየነይቲ ኦርጋን እየን ዝሕግዛ ብዝያዳ? ደምካ የጽርዮ እዩ፣ ጽቡቕ እዩ ማለት እዩ። ነቲ ዘሕልፎ፣ እቲ ቱቦታት ንደምካ ዘሕልፎ ንዑ ከማን ጽቡቕ እዩ። ግፌሰ፣ ንመዓንጣኻ ድማ ከዓ እዚ ሳምቡእካ፣ Lever ኸዓ ንጸላም ከብድኻ፣ and Galle፣ Galle ኸዓ ኣይፈልጣን እየ፣ ረሲዐ እያ ሕጂ ብትግርኛ። ሶ ንዕኡ ኸማን ኩሉ ጽቡቕ እዩ። ዝቐለለ ግን ኣብ ክንዲ ኩሉ እዚ ቃላት ብትግርኛ ኣነ ስለ ዘይፈልጦ ኣብቲ መሊስኩም ክትፍትሽዎ። እዚአን ዝኾነ ሓንቲ ካብኣ እንድሕር ትስምዓካ ኮይና ኸማን ክትእዝዞ ትኽእል ኢኻ። Mijn taken፣ እቲኣ ሳልሰይቲ ክነግረኩም፣ basispils der biologischen Krebsabwehr። እዚ ኸዓኒ ብዙሕ ግዜ mijn taken ብኸምኡ ብዙሕ ሰብ እዩ ዝወስዳ። ንዝኾነ ካንሰር ከይበዝሐ ከሎ ቀልጢፋ ክስታይ ይገብር ማለት እዩ። ይከላኸል ክትብሎ ትኽእል ኢኻ። Basispils der biologischen Krebsabwehr ማለት እስኒ እቲ ቀንዲ ኣንቲ፣ ያ፣ መንሽሮ ዝጥቀምሉ ክስታይ ቃንጥሻ እዩ ማለት እዩ። እዚ Zysten ከዓኒ ኣብዚ፣ እዚ ሕጂ Zysten ኣብ ደቂ ኣንስትዮ እዩ ዝርከብ፣ ኣብቲ ናይ ክስታይና ማለት እዩ። እንታይ ዝበሃል፣ ያ፣ ማህፀንካ ድዩ ገለ ወይ ጥቓ ማህፀንካ ኣብ ውሽጢ ድዩ ኣብ ደገ ክርከብ ይከኣል እዩ። Zysten፣ Myome፣ Polypen፣ Knoten፣ እዚ Knoten Polypen ከማን ኣብ ካልእ ሰብ ክርከብ ይኽእል እዩ። መብዛሕትኡ ግን Zysten፣ Myome ኣብ ደቂ ኣንስትዮ እዩ። እዚ Knoten ከዓ ከምዚ ዕንኩርር ዝብል ነገር እንድሕር ኣብ ነብስኻ ኣለካ ዝዓንኮረ ምሽ ኣለኩም፣ Knoten ይበሃል እሱ ማለት እዩ። እሱ ከዓ ሓንሳ ሓንሳ ናብ ካልእ ከስዕብ ይኽእል እዩ፣ ናብ በዓል ካንሰር፣ እዚ እንታይ ዝበሃል፣ ያ፣ ፈሊጥኩም ኣለኹም፣ ሶሪ። Und dann ኣብ ዲያቤትስ Typ 2 ኸማን ከምቲ ብኣምሆይ ዝበልኩ ኣብኡ ኸማን ብጣዕሚ maitake ይሕግዝ እዩ። እቲኦም ዲያቤትስ 2 እንድሕር ኣለኩም ድማ ኸዓ ኢንሱሊን ገለ እንድሕር ዘይትወስዱ ኮይንኩም፣ እንድሕር ትወስዱ ኮይንኩም ምስ ሓኪምኩም ተማኸሩ። እንድሕር ወላ ሓደ ዘይትወስዱ ኮይንኩም ግን ክተትሕትዋ ደሊኹም እዚ maitake ይሕግዝ እዩ። Bluthochdruck፣ ያ፣ መሊሱ ደም ብዝሒ እንድሕር ኣለካ፣ ኮለስተሪን ወይ ድማ፣ ያ፣ ክስታይ ረጒድ ሰብ እንድሕር ኮንካ፣ ልዕሊ ዓቕሚ እንድሕር ኮንካ፣ Osteoporose፣ Osteoporose ከዓ ትፈልጥዎ ትኾኑ፣ እዚ ዕፅምትኻ እንዳደኸመን፣ ያ፣ እንዳደኸመ ክመፅእ ከሎ፣ እዚ ናብ ክሩሽ እንዳተቐየረ ክመፅእ ከሎ ማለት እዩ Osteoporose። እዚ ከዓ መብዛሕትኡ ግዜ ምስቲ ኣብ ደቂ ኣንስትዮ ሕጂ ንኣብነት ኣብ ዕብየት ይረኣዩ ከምኡ ማለት እዩ። ኣብኡ ከማን ይሕግዘካ እዩ። Borreliose ከምቲ ዓንተወይ ዝነገርኩኹም። Und dann Leberschutz ከዓ መሊሱ ነጸላም ከብድኻ እዚ ከማን ይሕግዘካ እዩ። ከብድን እዚኣ ጸላም ከብዲ ከዓኒ Leber ማለት እዩ። ኣገዳሲት እያ። ዳርጋ ንኩል ኣብ ሰለስቲአን ርኢናዮ ኣለና፣ ይሕግዘካ እዩ ን Leber። Leber ከዓ እንታይ እዩ? በቃ ሞቶር ናይ ነብስና ማለት እዩ። ስለዚ ኣብ ሰለስቲአን ውፅኢቱ ኣሎ ማለት እዩ። Und dann ኣየናይ Zielorgan፣ ነየናይ ኦርጋን እዩ ዝያዳ ዝሕግዝ፣ ታርገት ዝገብሮ? Zielorgan ማለት ታርገት ዝገብሮ ማለት እዩ። ሶሪ፣ እቲኦም ብጀርመን እየ ዝያዳ ኣነ ክስታይ ዝውስኽ። እቲ ታርገት ዝገብሮ ከዓ እቲ ጡብካ፣ እዚ ወይ ኣፍ ልብኻ፣ ወዲ እንድሕር ኮንካ፣ ኣብ Brust ክንብል ከለና ክልቲኡ ክኸውን ይኽእል እዩ። Eierstock፣ እቲ፣ ያ፣ ኣብ ጥቓ እዚ እንታይ ዝበሃል Eierstock፣ ያ፣ ፍረ ነብስኻ፣ ስኢታት፣ ፕሮስታታ፣ እቲ ናይ ሽንቲ መሕለፊ፣ Leber፣ also ጸላም ከብዲ፣ Bauchspeicheldrüse und Knochen፣ ዕጽምትኻ ከዓኒ። ነዚአን እየን ኩሉ ታርገት ዝገብሮ። ሕጂ እዚ እንታይ ሞ ክገብር፣ ኣየናይ ክገዝእ እንድሕር ኢልካ፣ ብዘይ ጸገም ሰለስቲኡ ክትገዝኦ ትኽእል ኢኻ። ብዘይ ጸገም ኣነ ሰለስቲኡ ኣለኒ። ሰለስቲኡ ክትፍትኖ ትኽእል ኢኻ። ወይ ድማ ስለ መጀመርያ ዝኾንካ ሓደ ጥራይ ትእዝዝ። በቲኣ ሓንቲ ትጅምር ምሽ ትሪኦ። እንድሕር ውጽኢት ናታ ድሮ ደስ ኢልካ፣ ካብዚአን ሓንቲ ትመርጽ፣ እቲ ካልእ ኸዓ ትገዝኦ ማለት እዩ። ኣነ ከምኡ ምስ ኣማኸርኩኹም ድማ፣ እንታይ እዩ እዚ ናይ ዝተኸተብኩም ከዓ እንታይ ክወስድ ኣለኒ ስለ ትብሉኒ፣ ኣብቲ ቪድዮ ኢለዮ ከለኹ ግን መሊሰ ከዓ ኣብዚ ክደግመልኩም እየ። እንድሕር ተኸቲብካ ከዓ እዚኣ Spike C Komplex ምስኣ ክትእዝዝ ትኽእል ኢኻ። ብጣዕሚ ጽቡቕ እዩ። ያ፣ እንድሕር ናይ ደም መቕጠኒ ትጥቀም ኮንካ፣ ሜቢ ጎደሎ ውሰድ ወይ ድማ ምስ ሓኪምካ ተዛረብ ምስ በልኩ፣ ዝኾነ ናይ ደም መቕጠኒ ትጥቀም እንድሕር ኮንካ፣ እንድሕር ዘይትወስድ ኮንካ ኖርማል ግን ክትወስዶ ትኽእል ኢኻ። ሓቂ ሓይሽ እሳቶም ሕጂ ኣብዚኣ ሓቲ ርእያ ነይረ፣ ፈትሸ ኣነ ከማን ገዚአ ኣለኹ፣ ይወስድ ኣለኹ። ኣርባዕተ ውሰድ እዩ ዝብለኒ፣ ግን ኣነ ክልተ እየ ዝወስድ። ኣርባዕተ በዚሕና ሓቂ ሓይሽ ምስቲ ካልእ ስለ ዝወስድ ገለ ከዓ ኣርባዕተ it's too much እያ። ክልተ ገለ ይወስድ። ሳምታይምስ ከማን ሓደ ጥራይ ይወስድ እየ። ሶ እሱ ከዓ ናትኩም ባዕልኩም ትፍትሽዎ እንታይ ዝሰማማዓኩም፣ ብርከ እቲ ካልእ ስለ ዝወስድ ዘለኹ ክበዝሓኒ ኢለ። ካልእ ከዓኒ ገና ክረምቲ ቁሩብ ኣሎ፣ ገና ፀሓይ ኣይወፀትን። እዚኣ ከማን ክትገዝኡ ትኽእል ኢኹም። ቪታሚን D3 20 Einheiten፣ K2 MK7 All Trans እሳ እየ ገዚአ ኣነ። ብጣዕሚ ፅቡቅ ረኪበዮ። ኣነ እንታይ ክገብር ጀሚረ? ኣዞ እንታይ ዝብል እሱ፣ ኣብ 10 መዓልቲ ወይ ኣብ 14 መዓልቲ ሓንቲ ከኒና ተኣኽለካ እያ ትብል። ግን ኣነ ያ ክስታይ ኣዞ እቲ መጀመርያ ብሕልፊ ክስታይ ዝገብር ነይረ። ኣብ ቁቁሩብ መዓልቲ ሓንቲ ይወስድ ነይረ። ተረዲእኹምኒ? ስለ እቲ ክስታይ ቫይታሚን D ናተይ ታሕቲ ምዃኑ ተረዲእኒ እያ። ሕጂ ግን ይመቕላ እየ፣ ሽዑኡ መቒለ ከዓ ኣብ ከክልተ ወይ ሓሙሽተ መዓልቲ እየ ዝወስድ ማለት እዩ። ይመቕላ እየ። ግን ኖርማል ኣብ 10 መዓልቲ ሓንቲ ተኣኽለካ እያ፣ እንድሕር ኖርማል ኮይኑ እቲ ናይ ቫይታሚን D ናትካ። ሶ ከምኡ ፈትን ኢኻ። እንድሕር ፈትኑ እሞኒ ኣይና ኢኹም ትደልዩ። ሽዑ ወይ ሓደ ካብ ኩሉ ትወስዱ። እቲ ኣገዳሲ ከዓ ከምዚ ኢታት እንድሕር ተሰማሚዕና ወይ ዝኾነ ካልእ ከኒናታት ገለ ዘድልየና ቀጻሊ፣ ኣሕዋተይ፣ ኣነ መሊሰ ብዚኣ ከዓ ከዘክረኩም ከፍርሓኩም ዘይኮንኩስ፣ ብሕጂ ናይ ብሓቂ ኩሉ ስለ ዝኸብር፣ ብጀካ ነዚ ኣብ ካልእ ኸማ እንድሕር ቀጻሊ ገለ ኣድልየካ ሳፕሊመንትስ ትወስዶ ወይ ኣገዳሲ ዝኾነ ንዓኻ ከም በዓል ኣይዝ እንዲ ወይ ካልእ በዓልኻ ክትከፍሎ ዘለካ ኣቐዲምካ ዝያዳ ክትገዛእ ሓይሽ። በርከ ብሕጂ ኩሉ በቲ ኢንፍሌሽን ክኸብር እዩ ዝበሃል ዘሎ። ኣነ ከም ሓሳብ ከማን እንታይ ኢለ፣ ኣነ ንባዕለይ ከማን ናብ ዓዲ ክሰድድ ይብል ኣለኹ። ከምዚአን እዚ ሽታ፣ እዚ ፒልስ ዝብለኩም ዘለኹ፣ ከም መግቢ እዩ። ማለት ኣብ ደገ ይበቁል እዩ። ብመግቢ ከማን ይበልዕዎ እዮም። ኣብ በዓል ኤሽያ እዩ ዝርከብ፣ ባይ ዘ ወይ፣ መብዛሕትኡ። ኣብዚ ዓዲ ከማን ገሊኡ ኣሎ። መብዛሕትኡ ግን ካብዚ ዝብለኩም ዘለኹ ወይ ካልእ ናይዚአን ቪታል ፒልስ ፍሉጥ ናይ በዓል ቻይና፣ ናይ በዓል ኤሽያ እዩ። ኣብቲ መድሃኒት ሜዲሲን ከማን ዝጥቀምሉ፣ ኣብቲ ናይ ባህላዊ ሕክምና ዝጥቀምሉ ማለት እዩ። ግን ኣብ ዓድና ከማን ስለ ሕፅረት ናይ ክስታይ ዘሎ ናይ ሜዲኬሽን፣ ከምዚ ክትሰደሎም ኣነ ፅቡቅ ይብሎ ማለት እዩ። ተረዲኹምኒ? ወላ ሓደ ከም መግቢ ኢኻ ትሰደሎም ዘለኻ፣ ከም መግቢ ከዓ ግን ብጣዕሚ ዝሕግዘካ ማለት እዩ። ስለዚ ፈትንዎ ኢኹም። ኣነ ንባዕለይ ክሳብ ሕጂ ኣይሰደድኩን፣ ግን ክሰድድ ይሓስብ ኣለኹ። ግን ኣብ ንፋሚሊ ካልኦት ገዚአ ኣለኹ፣ ኣብዚ ንዕኦም ገዚአሎም ኣለኹ። ሓንቲ ፀገም ዘላ ኣብ ደቂ ዓድና ዝረኣኽዋ ኣነ እንታይ እያ? ከምኡ ገሊኡ ሰብ እቲ ምውሓጥ ከኒና ይኸብዶ። እዚኣ ከዓ ኣጋጢማትንላ ብዙሕ ግዜ። ከም ከኒና እንዲሱ ግን ፎኩስ እዩ፣ እዚ ተሪር ኣይኮነን። የሕዋተይ፣ እንድዒ ኣብ ሓንጎልካ ዘሎ እዩ ግን ዝስምዓኒ። ሕጂ ነቲኦም ኣብ ፋሚሊ ዝገዛእ ኩሎም፣ እውይ፣ ከመይ ገይረ ክውሕጦ ገሌሎም ኣይወስድዎን እዮም። በቃ ሻደ ናይ ብሓቂ ኣገዳሲ ምስ ነበረ ኣነ ይብል፣ ናይ እንድዒ ንዓይስ ከቢድና ሓዲገዮ ይብሉኻ ኣብ መንጎ። ስለዚ ከምኡ ፀገም ኣለኩም ዶ ንዓኹም ከዓኒ? እዚ ብዙሕ ግዜ ኣጋጢምኒ ኣሎ ኣብ ፋሚሊ። I don't know ኣብ ክንደይ ሰብ እዩ ከምኡ ዘሎ። ንዓይ ፀገም የብለይን፣ ግን ኣነ ናይ ሓንጎል ጉዳይ ኮይኑ ይስምዓኒ። ወይ ድማ ኖ፣ ኖ፣ ካብዚ ወስዶ ዕግርግር ኢሉኒ ገለ ከዓ ይብሉ ገሊኦም። I don't know እንታይ እዩ፣ ንዓይ ግን ሓደ ይገበረንን። ስለዚ ብኸምኡ እየ ከዓ ሓደ ጥራይ ውሰዱ ዝብለኩም ዘለኹ፣ ፈሪሐኩም፣ ሴንሲቲቭ ከዓ ከይትኾኑ ከምቲ ካልኦት ኣብ ፋሚሊ ናተይ ዘለዉ ማለት እዩ። መቸም I hope ክጠቕመኩም፣ ሰሰናይ ትምነየልኩም። እንድሕር ደስ ኢልኩም እዚ ናይቲአን ካልኦት ክነግረኩም እየ። ብጣዕሚ ኣገዳሲ እዩ። ከም በዓል ኣልዝሃይማ ከማን ብጣዕሚ ንኣልዝሃይማ ሓጋዚ እዩ እዚ ከምዚኢታት፣ ወይ ካልኦት ሕማማት ክነግረኩም እየ በብሓደ እንድሕር ደሊኹም፣ ወይ ድማ ባዕልኹም ሪሰርች ትገብሩ፣ ቪታል ፒልስ እንታይ እንታይ ኣሎ ኢልኩም ከማን ሪሰርች ክትገብሩ ትኽእሉ ኢኹም። ከም ሓበሬታ ክብለኩም ይደሊ። Thank you, bye.